أرسط زينام بايتو فيدريشن شادشاي زبن ساسي عامت اوان سراح كالاي سروع قوايو مكياد جميرو منقستي نخلت تشحن عسر شوعة بجت عامت استاد حدا 3 تريليون بر زحزو بجت نهر واقع خي قرد القا خبر كم زلوا سوميا متان هبت كليتو كابوتاي إسرائيل قبل على ليبانوس وتهدروا متقعت تفتيما كبيد كبر ملز خطبها يختبل إيران تنقام سلام تعنها بالله زخبركم تملكتنا كاب اي تي في مدب قنقات تقرنيا على تومار زينها كاب ساعة جميرو نابخم كبليو فلما حتصر زيناتات بايتو فيدريشن شادشاي زبن سالسي عامت اوان سراح كالاي سروع قبايو مسلات جميروم اتا قبايي استتحزو اجنداتات بافا قبايي بيت مخر فيدريشن اغنيو تشاقر مسكربو نتوم اجنداتات مرميرو بملو دمتي بمصداقيو قبايو مكياد جمرم سروع قبايي بايتو فيدريشن تبصب فزازما بجت عامت كل تشحن عسر شدوشن عمتمرات حويسو أبز تتحزو كالوت أجنداتات بمزتاي وسانتاتن كأسألتان فتاتن كغمت إزبال تزويد كامزلو كابت بايتو زرخبني حبريتام يرد أبالات بايتو كلت هزبي أبسرحة كوريدر المعات أديس أبا عودتا ساليتوم أبت عودت كاب بياسان أبارات كيلو مكسيكو ساربيس تزازمو بروجكتات لمعات كوريدر يمتعزيبوم كنتيبا محدار كتما أديس أبا أدانو شعبيت بروجكت نا أديس أبا كم شما حداشن فليتن كتما جيروا يمبالن كابت بايتو زترخب حبريتا يملاخت مكتل قدماي منيستر تمسكن رونا حويسو لعلوت حلفتي سراح منكس فيدرالن كللن أب كلل غامبيلا زركب كوبانيا معدن إيتنو أكوبو عودتا ساليتوم أبت عودتهم مكتل قدماي منيستر حويسو رئيسم محدار كلل غامبيلا ومدرجلو منيستر معدن إنجنير هابتامو تاقين منيستر ديتاتاتن حلفتي سراح تخللن ترخيبهم يوم أب وانت عودت دماز ملكتهم حلفتي سراح زوبا أنواك بزعبة حافشاوي كيدت كوبانيا قلت أزقبرون تخونو اتا كوبانيا بصبوق بركي كمزركبن أبا قرب أوان سراح خمس جمرونو تحبيرو إم دحرت عودت دما مرها قبرت خلافلسي كمستسالت حبريتا بيرو كومنيكيشن تخلل يملاخت منيستر إنوفيشن تكنولوجين دكتور بلت أمولا مسحلفتي بيراو تكنولوجي نيوكلير تشاينا تزاتيوم اتزاتا تكنولوجي نيوكلير سلامة وعلامان متقام أبزلو مرات تاتدها بخمسخونة تقليتوم دكتور بلت أمولا بتقوان زاتا إثيوبيا تكنولوجي نيوكلير أبت عنا حرشا إندسترنا مرات حيلن سلامة وعلامان متقام مس كوربوريشن روستم فيدريشن روسيا ناسرحت مخانة تزاريبوم እቲ ሚኒስተር ኣብ ታውዲ ውፅኢታዊ ስራሕ ንምስራሕ ኣብ ኢነርጂ ኒውክሊየር ስልጠና ህንፀት ዓቕሚ ልምዓት ሓይሊ ሰብ ትኹረት ብምግባር ምስ ኮርፖሬሽን ቻይና ሓቢሩ ናይ ምስራሕ ድሌት ከም ዘለዎ ነብሪሆም ወከልቲ ብሄራዊ ቴክኖሎጂ ኒውክሊየር ቻይና ብግዶም ኣብ ህንፀት ዓቕሚ ማእኸል ልህቐት ኒውክሊየር ሓገዝ ንምግባር ምስ ዩኒቨርሲቲ ሳይንስን ቴክኖሎጂን ኣዲስ ኣበባ ስምምዕነት ንምፍርራም ቀዳማይ ዙርያ ዘተ ከም ዝገበሩ ብሪሆም
بس دما بإثيوبيا بسلطنة هافتو سابن أبكالوت سرحتن كسرحو خمس دليو بمقلات أبتقبابرات سراح للزبات كمز قبر مقلاتو كابت منيستير زرخبنيو حوريتا يرد ኢትዮጵያ ኣብ ምርጋጽ ሰላም ዞባ ቀርኒ ኣፍሪካ ልዑል ኣስተዋጽኦ እናበርከተት ከም ትርከብ ተገሊጾም ልዑል ሓይሊ ተጠንቀቕ ምብራቕ ኣፍሪካ ወታደራዊ ድልውነት ኢትዮጵያ ብምድሃብ ኣብ ከተማ ቢሾፍቱ ሓበራዊ ዘተ ይካየደሎም ኣብቲ መድረኽ ድማ ሓይሊ ተጠንቀቕ ኩሉ መዳይ ኣፈጻጽማ ወፍሪ ዝምልከት ዳህሳስ መጽናዕታዊ ጽሑፍ ከም ዝቐረበ ካብ ማሕበራዊ ሚድያ ሰራዊት ምክልኻል ዝረኸብናዮ ሓበሬታ የረድእ ኣብ ዝቐረበ ጽሑፍ ድማ ኢትዮጵያ ሓዊሱ ኣባል ሃገራት ኣብ ምርጋጽ ሰላምን ምርጋእን እቲ ዞባ ልዑል ግደ እናተጻወተ ከም ዝኾና ተገሊጹ እዩ ኣብ ዝተፈላለዩ ሃገራት ዓለም ዝነብሩ ካልኣይ ትውልድ ኢትዮጵያውያን መበል ሳልሳይ ዙርያ ናብ ኢትዮጵያ እናተወ እዮም ቀዳማይ ሚኒስትር ኣብይ ኣሕመድ 13 ታሕሳስ 2016 ዓ.ም ኣብ ዝተፈላለዩ ሃገራት ዓለም ዝነብሩ ካልኣይ ትውልድ ኢትዮጵያውያን ናብ ኢትዮጵያ ንኽመጹ ጻውዒት ምቕራቦም ዝዝከር እዩ ቀንዲ ዕላምኡ ድማ ካልኣይ ትውልድ ኢትዮጵያውያን ባህሊ ታሪኽን ክብርን ሃገሮም ብኣግባቡ ንኽግንዘቡ ንምግባር እዩ ብመሰረት እዚ ቅድሚ ሕዚ ብክልተ ዙርያ ዝኣተዉ ኣብ ሃገሮም ዑደት ዝገበሩ እንትኾኑ ሳልሳይ ዙርያ ዑደተኛታትን ተመሳሳሊ ዕላማ ናብ ኢትዮጵያ ምእታው ጀሚሮም ኣለዎም ነቶም ኣጋይሽ ሚኒስትር ዴኤታ ኣምባሳደር ብርቱካን ኣያኖ ኣብ ዓለም ለኸ መዕርፎ ነፈርቲ ቦሌ ኣቀባብላ ገይረናሎም እየን ኢንስቲትዩት አርቲፊሻል ኢንተለጀንስ ኢትዮጵያ ዘማዕበሎም 4 ውጽኢታት ፈጠራ ካብ በዓል መዚ ኣእምራዊ ንብረት ኢትዮጵያ መሰል ፓተንት ከም ዝረኸበ ኣፍሊጦም ነቲ ኢንስቲትዩት ዝተዋህቦ መሰል ፓተንት ሰብ ሰራሕ ምስትውዓል ቴክኖሎጂ መሰረት ዝገበሩ ዓይነት ሕማም ሽኮርያ ዓይነት ሕማም መንሽሮጡብ ዝፈሊ ሕማም ቆርበት ህፃናት ንምፍላይ ዝሰርሕ ስርዓት ከምኡውን ሕማም ቆጽሊ ቡን ዝፈሊ ውጽኢታት ፈጠራ ከም ዝኾኑ ተገሊጾም ዋና ዳይሬክተር ኢንስቲትዩት አርቲፊሻል ኢንተለጀንስ ኢትዮጵያ ኢንጂነር ወርቁ ጋቸና ዋና ዳይሬክተር በዓል መዚ ኣእምራዊ ንብረት ኢትዮጵያ ወልዱ ይምሰል ምስክር ወረቐት ኣፍልጦ መሰል ፓተንት ከም ዝተቐበሉ ግልጋሎት ዜና ኢትዮጵያ ጸብጺቦም ካውንስል ሰላም ክልል ኣምሓራ መንግስትን ኣብቲ ክልል ዝንቀሳቐሱ ዕጡቃትን ብዘይ ዝኾነ ቅድመ ኩነት ተኹስ ተጠወቢሎም ንዘተን ልዝብን ንኽቕመጡ ጻውዒት ኣቕሪቦም ኣብ ክልል ኣምሓራ ዘጋጠመ ስእነት ሰላም ንምፍታሕ 17-18 ሰነ 2016 ዓ.ም ኣብ ከተማ ባህር ዳር ቤት ምክሪ ወከልቲ ህዝቢ ምዝታዩ ዝዝከር እዩ ስለዝኾነ እውን እቲ ጸገም ብዘላቕነት ንምፍታሕ መንግስትን ኣብቲ ክልል ዝንቀሳቐሱ ዕጡቃትን ናብ ዘተን ድርድር ንኽመጹ ዘመቻቹ 15 ኣባላት ዘለዎ ተወከልቲ ማሕበረሰብ ተመሪጦም ካውንስል ሰላም ክልል ኣምሓራ ተጣይሽዮም እቲ ካውንስል ሰላም ኣብ ክልል ኣምሓራ ንሓደ ዓመት ዘለቐ ጎንፂ ንምፍታሕ ኩሎም ኣብ ጎንፂ ዘለዉ ሓይልታት ንምርዳእ ከም ዝተዳለወ ኣመላኺቱ ኣብ ዝሃቦ መግለጺ ኣብ ኢትዮጵያ ብኹናት ሕድሕድ ዝተፈትሐ ጸገም ይኹን ዝመጸ መፍትሒ ከም ዘየለ ገሊጾም ስለዝኾነ እውን ኣብ መንጎ መንግስቲ ፌደራልን ክልል ኣምሓራን ኣብቲ ክልል ዝንቀሳቐሱ ዕጡቃት ሓይልታትን ዘጋጠመ ዘይምርዳእ ብዘተን ክፍታሕ ሓቲቶም እዮም መንግስትን ኣብቲ ክልል ዝንቀሳቐሱ ዕጡቃትን ዘተ ሰላምን ልዝብን ድልዋት ምዃኖም ብመግለጽ ንኸፍልጡ እውን ጻውዒት ኣቕሪቡ እዮም መንግስቲ ፌደራል ኮነ ክልል ንሰላማዊ ዘተ ቁርባት ምዃኖም እናገለጹ ምጽንሖም ዝዝከር እዩ ማድዜና نقطلي حزر ما بزرزر نابنريهم قدات كنحلف منجستي نخلتش حن 17 بجت عمت أستات حادة تريليون برز خون رأي بجت حزلهم المخانوت بجت نهر واقع خي جدد كجبروا زجبام تنقاطها سمويا متان هفتي حبي رمالهم نتسابساب قدست مامو دهابياسين منجستي نخلتش حن 17 زخون 971 نطب خلت بليون بر رقيق بجت حيزولو ات بجت ناي زحالفو 3 عامታት አፈጻጽማ በጀት መሰረት ብምግባር ዝተተሓዘ ምዃኑን ተገሊጹም ንምዃኑ እዚ ወፃን ኣታውን መንግስቲ ኣብ ግምት ብምእታው ዝተተሓዘ ረቂቅ በጀት በአንጻር ዝሓለፉ ዓመታት እንትርአ ልዑል እኳ ተኾነ በአንጻር ቁጽሪ ህዝቢ ግና እኹል ይኸውን ዝብል ሕቶ
ቀሪቡ እዩ ኢኮኖሚውን ያስቀጥላል ካለፈው ዓመት በሚሄደው ሞመንተም ኢኮኖሚ ይቅጽል ዶ ንዝብል ሕቶ ካብ ዝሓለፈ ዓመት ብዝኸዶ ክያዶ እወ ይቅጽል እዩ ግና እኹል ድዩ ምስራሕ ዶ ይከኣል እወ ይከኣል እዩ ብፍላይ መዋቕራዊ ጸገማት ተዝረኣዩ ንመንግስቲ ክፍተት መሃብ ይከኣል መምህርን ተመራማርን ምጣነ ሃፍቲ ዩኒቨርሲቲ ሳይንስን ቴክኖሎጂን አዲስ አበባ ዱጋስ ሙልጌታ እቲ ረቂቕ በጀት ዝቕባባ ዋጋ ኣየስዕብን ኮይኑ ግና ብትልሚ ክምራሕ ኣለዎ ኣታውን ወፃእን መንግስቲ ክመዓራረይ ግድን እዩ ይብሉ እያንዳንዱ በትክክል ከተደረገ የመንግስት ወጪ ሕድሕድ ስራሕ ተተሰሪሑ ወፃኢ መንግስቲ ካብ ኣታዊ ተበሊጹ ኣታዊ መንግስቲ ካብ ወፃኢ እንትዛይድ ምዕሩይ ኣይኸውንን ኣታውን ወፃእን ማዕረት ተኮይኑ ማክሮ ኢኮኖሚ ባላንስ ይገብር መንግስቲ ጥራሕ ንምንታይ ንብል ሕድሕድ ዝምልከቱ ኣካል ክሳብ ታሕቲ ቁርፀኝነት ተሃልዩ 80% ተቆጻጺርና ኢንፍሌሽን ወይ ድማ ዝቕባባ ዋጋ ክንቆጻጸር ንኽእል መንግስቲ ዝቕባባ ዋጋ ንምክልኻል ኣታዊኡ ልዑል ብምግባር ዘይሕጋዊ ምትዕድዳግ እውን ክቆጻጸር ኣለዎ ኢላ የመንግስት የሚያወጣው ስነ ስርዓት ወይም በረም በአግባቡ መቀመጥ ያለበት ቦታ ላይ ብክነት መኖር የለበትም መንግስቲ ኣብዞ ወፃኢ ብክነት ክህሉ የብሉን እዚ ክረአይ ዘለዎ እዩ እቲ ካልእ ማክሮ ኢኮኖሚ ኢትዮጵያ ዝፈታተኑ ሸርፎ ወፃኢ ውህሉል ዕዳ ዝቕባባ ዋጋ ዝብሉ ብሓንሳብ እኳ ተዘይተኣለዩ ብዝተወሰነ መገዲ እንተንድህስሶም ኣብነት ዝቕባባ ዋጋ ሸርፎ ወፃኢ ዝብሉ እንተዝረኣዩ ዝቕባባ ዋጋ ንምቁፅጻርን ሰላም ንምዕሳልን ሰፊሕ ምህርቲ ምፍራይ ግዴታ እዩ ይብሉ መምህር ዱጋሳ ሙልጌታ ነፃ ሰላምን የሚያመጣ ኢንፍሌሽንን ደግሞ የሚያስወግደው ሰላም ዘምጽእ ዝቕባባ ዋጋ ዝዓግት ምፍራይ እዩ ኣብ ኩሉ ዓውዲ ኣብ ሕርሻ ምጥማት ሕርሻ ኣብ ኩሉ ዓውዲ ልዑል ግደ ስለ ዘለዎ ትኹረት ክወሃብ ይግባእ መንግስቲ በጀቱ ብዝግባእ ንምጥቃም ስርዓት ክትትልን ቁፅፅርን ካብ ምክትታል ብዝሓለፈ ስርዓት ንግዲ ንዕዳጋ ከፍቲ ምግባር ምሕሳቡ ሚኒስተር ዴኤታ እዩብ ተካልኝ ንባይቱ ወከልቲ ህዝቢ ጉዳያት ፕላንን ፋይናንስን ምዝራቦም ይዝከር መንግስት አሁን የንግድ ስርዓቱን ለገበያም ክፍት የማድረግ አቅጣጫ ይዟል ይሄ በጣም ወሳኝ ጉዳይ ነው መንግስቲ ሕዚ ስርዓት ንግዲ ንዕዳጋ ክፉት ናይ ምግባር አንፈትሒ ዘሎ እዚ ወሳኒ እዩ ዝተወሰኑ 1,000 ነጋዶ ንምሕላው ክንብል ብሽም ሃገር በቆል ነጋዳይ ንሚልዮናት ዝጎድእ ስርዓት ንግዲ ሒዝና ክንቅጽል የብልናን ውድድር ክህሉ ኣለዎ ካልኣይ ወለዶ ዲያስፖራ ኢትዮጵያውያን መበል 26 ዓለም ለኻዊ በዓል ሃረሪ ንምስታፍ ካብ ዝተፈላለዩ ዓለማት ናብ ኢትዮጵያ ኣብ ምእታው ይርከቦም ኣብ ዓለም ለኻዊ መዕርፎ ነፈርቲ ቦሌን ተበጽሑ ድማ ብሓለፍቲ ስራሕ ፌደራልን ትኽልልን ኣቀባብላ ተገይርሎም እዮም እቶም ዲያስፖራ ብጻንሒቶም ኣብ ዝተፈላለዩ ሰናይ ተግባራት ከመሳተፉ ተዛሪቦም እዮም ጀማል መሐመድ ዩሱፍ እስማኤል ይባላለሁ ከአውስትራሊያ ነው መጣሁት ዶክተር ጀማል መሐመድ ዩሱፍ እስማኤል ይባሃል ካብ አውስትራሊያ የመጽ ኣነ ቀድም ሕዚ ካብ 2010 ጀሚሩ ኣብ ከተማ ሃረር ሕክምና ዓጽሚ ዓይኒ በብዓመቱ እናመጻኹ ብናጻ እናሳለጥኩ ሕዚ ሒዘ ዝመጻኹ ሓድሽ ፕሮጀክት ድማ ኣብ ሃረር محصبي كليت كلينيك نمتياش تدالي مزي حزي نزي بروجكت حيزة قربه تناسى كاب 10 كساب 20 سب بنات أناي محصاب قلقالوت نمهاب زخل مدلواتي وقينا مزي زي أقات دما دياسبورا هارر بفلاي أبوش تعد زلو خوينوم أب نقد زلو دما بحافشا نكحقزون نكساتفون نزي عدل كم تشاچو يدلي كم تصاب ريبورترنا تسفاي لميسا منستر ديتا قدات وز امباسادر برتقان ايانو ناب هاجروم زاتو كالاي ولدو دياسبورا ኢትዮጵያን هاجروم نخفلطو زخلوم ስራحتي كمل توغنو ገሊጸን ተለያዩ ድጋፎችን ለማድረግ ተዘጋጅተው ነው የመጡት ዝተፈላላዩ ድጋፋት ንምግባር ተዳልዮም እዮም መጽዮም ኣብ ዓውድታት ሕክምናን ኢንቨስትመንትን ንምውፋሩን ምድላዋት ወጊኖም ዝመጹ ስለዝኾኑ ኣብቲ ክልል ዑደት ከሳልጡ እዮም ምስ መንግስት ትኽልልን ህዝብ ትክልልን ክራኸቡ እዮም ክትሓታተቱ እዮም ነትኽልል ይኹን ከም ሃገር ድማ ኣስተዋጽኦ ምግባር ኣብ ዘድልይዎም ጉዳያት ድሕሪ ምዝታዮም እጃሞም ዝዋጸሉ ኣሰሮም ዘቐምጡሉ ይኸውን ናብዚ ናብ ኣዲስ ኣበባ ድሕሪ ምምላሶም ድማ ዝተፈላላዩ መድረኻት ክነሳልጥ ኢና መድረኽ ዘተታት ክህልውና እዮም ኣብ ኢንቨስትመንት ምውፋር ዝደልዩ ኣብ ኢንቨስትመንት ንኽዋፈሩ ፍልጠቶም ንምክፋል ዝደልዩ ሰናይ ተግባር ምስራሕ ዝደልዩ እጃሞም ንኽዋጹ ዘኽእሉ ዝተፈላላዩ መድረኻት እውን ኣዳሊና ኣለና
ب672 مليون ብር ናታነፀ ዘሎ ተለዋጥ መንገዲ ጅጅጋ ኣብ ዝሓፀረ እዋን ምዝዛምናት ሰርሓ ከም ዘሎ ተገሊጾም እቲ መንገዲ ተሰሪሑ እንትዛዘም ኣብ ከተማ ጅግጅጋ መውፅእን መእተውን ዝረኣይ ፍሰት ትራፊክ ከም ዘመዓራርብ ድማ ተገሊጹሎም ንጸብጻብ ቴድሮስ ታደሰ ሙሉ ብርሃን ግርማይ ገናሒ ከቢድ መጓዓዝያ መኪና ዝኾኑ ኣይተተፈርያለሙ በጅጅጋ ከተማ ዘቋርጽ መንገዲ መኪና ቀትሪ ንኸበድቲ መኻይን ዕጹብ ምዃኑ ጉዕዞኦም ንምጅማር ጸልማት ከሳብ ዝኸውን ጠጠው ንምባል ከም ዝተገድዱ የረዱ እዮም ከውጫሌ ተፈትሸን ጠዋት ቢያልቅ ውጫሌ ተፈትሽና ንጎሆዝ ውዳ እንተ ኮይኑውን ቀትሪ ሙሉ ደውይና ተጸቢና ምሸቲና መንገዲ ንጅምር ከቢድ መኪና ሒዝና በጅግጅጋ መሕላፍ እንዳኻልና ይኾናን ነትጸገም ቀጻልነት በዘለዎ መንገዲ ፍታሕ ክብዩ ተባይሉ ተስፋ ዝተነበረሉ መንገዲ ጅግጅጋ እናተሃነጸ ዝርከብ እንትኾን ኣብ ዝሓፀረ እዋን ንምዝዛሙን ፍሉይ ጠመተ ተዋሂብዎ እንዳተሰርሐ ምዃኑ ተገሊጹ እዩ ብ672 ሚልዮን ብር ህንጸቱ እናተሳለጠ ዘሎ እዚ ፕሮጀክት ኣብዚ ሕዚ እዋን 67 ሚእታዊ ዝተዛዘመ እንትኾን እቲ ዝተረፈ ስራሕቲ ህንጸት ኣብ ዝሓፀረ እዋን ንምዝዛም እንዳተሰርሐ ከም ዘሎ ኢንጂነር በላይነህ ደመላሽ ገሊጾም እዮም እንግዲህ መንገዱ ርዝመቱ 7 ኪሎ ሜትር ነው እቲ መንገዲ ንውሓቱ 7 ኪሎ ሜትር እዩ ካብ ሃረር መውጽኢ ክሳዕ ጅጅጋ ቶጎ ጫሌ ዝበጽሕ እዩ እዚ መንገዲ ከም መተንፈስ መንገዲ ዘገልግል እዩ ነዚ ፕሮጀክት ንምዝዛም ለይትን ቀትርን እንዳሰራሕና ኢና በሓፈሻ ነዚ ፕሮጀክት ንምዝዛም ክሳዕ ጥቅምቲ 30 ትልሚ ሒዝና ኢና እቲ ፕሮጀክት 30 ሜትሮ ስፍሓት ዘለዎ መንገዲ መኪና መንገዲ እግረኛን መንገዲ ሳይክል ከምኡውን ንሓምለዋይ ዝኾኑ ቦታታት ዘማልእ ከም ዝኾነ ድማ ስራሕ መካየዲ እቲ ፕሮጀክት ዝኾኑ ኢንጂነር ደረጀ ጌታቸው ገሊጾም እዮም 6 ኪሎ ሜትሩ የዲቢኤም ስራዎች ሙሉ ለሙሉ የተጠናቀቀ 6 ኪሎ ሜትር ስራሕቲ ዲፒኤም ሙሉ በሙሉ ተዛዚሙ እዩ መበል ኻል አይደለሉውን ተዛዚሙ እዩ እዚ መንገዲ ንመኻይን ዝኾን 30 ሜትሮ ስፍሓት ኣለዎ ካብዚ ብተወሳኺ ናይ እግረኛ መንገዲ ንሳይክል ዝውዕል መንገዲ ኣለዎ እዩ ነዙይ ንምዝዛሙውን እናተረባረብና ኢና ንርከብ ኣካልቲ ፕሮጀክት ዝኾነ 94 ሜትሮ ህንጸት ድልድይን ህንጸት ጽርግያ መንገዲ በቲ ዝተነበረሉ ብርኪ ጽሬት ንኽስራሕ ብርቱዕ ክትትል እናተገበረ ከም ዘሎ ድማ ተጸዋዒ መሐንዲስ መልሰው ጨመረ ገሊጾም እዮም መንገዱ አሁን በሀገራችን አዲስ በሆነው የዲቢኤም ኳሊቲ ስታንዳርድ ነው እየተሰራ ያለው እቲ መንገዲ ኣብዚ ሕዚ እዋን ኣብ ሃገርና ሓዱሽ ብዝኾነ ዲፒኤም ኳሊቲ ስታንዳርድ እዩ እንዳተሰርሐ ዘሎ 170 ሴንቲሜትር ናብ ታሕቲ ይወርድ እዩ ብመሰረት እዚ ብጽሬት ንምስራሕ እንዳሰራሕና ኢና ህንጸት ጽርግያ መንገዲ ጅግጅጋ እንትዛዘም ካብ ዝህቦ ግልጋሎት ብተወሳኺ ነቲ ከተማ ተወሳኺ ምስሊ ከም ዝፈጥር ተሓቢሩ እዩ زينا عدقام بانك نقدي إثيوبيا استرف 5.4 مليون بر مملاس يسرح كم زلو تحبيروم بانك نقدي إثيوبيا شوعة مقابيت كل تشحن 10 عام تمرت بمقنيات ممحيا سيستم استفترت أقام بزي قبو كابز توسد الجنزب زي تملسة 5.4 مليون بر مملاس يسرح كم زلو فليتوم أبتوان بزي قبو توسيدو خابز نبرش همون 104 مليون بر اتشوعات 296 مليون بر مملاسو كابت بانك استرخ بحبري تاردم استرفا 0.67 مئتا ويرما 5.4 مليون بر عب حتى روان مملاس تأمتا توهيبو يسرح خمزلو ات بانك قليتوم زينات عيم إسرائيل بلعل ليبانوس وتهدراو مزقعت انتفتيما كبيد قبرة ملس خصبايا اختبل إيران تنقيقام